سلام كبرات تخاتلتي داسني اكسترا نحجاب استدالو علتا وزيناتات بقدماي منستر ابي احمد سراويت ايرترا كاب تግራይ ክወጽእ ዝብል መግለጽ ድሕር መውጽኡ ጌታቸው ረዳ ዝሃቦ መልሲ ነዚ መውጻእ ሰራዊት ኤርትራ አመልኪቱ ማህበረሰብ ዓለም ዝወጸ መግለጺታት ትካል ስደተኛታት ውድብ ሕብረት ሃገራት ሕንጻጽን ሽመልባን ድሕር ምብጽሑ ዘውጽኦ ሓበሬታ ሱዳን ካብ አሜሪካ ገንዘባዊ ሓገዝ መርከባ ኣብ ግብጽ ዘጋጠመ ሓደጋ መንገድ ባቡርን ካልእን ዝደሰስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትረ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም تمالي ኣብ ዝነበረ ዜናታት ተገሊጹ ከም ዝነበረ ሰራዊት ኤርትራ ኣብ ኢትዮጵያ ኣብ ኩናት ትግራይ ከም ዝተሳተፈ ቀዳማይ ሚኒስተር አብይ አሕመድ ድሕሪ ምእማኑ ኣብ ዝቐጸለት መዓልቲ ናብ ኣስመራ ምብጻሕ ኣብ ዝገበረሉ እቶም ሰራዊት ክወጽኡ ምዃኖም ሓበሬታ ኣውጽኡ ነይሩ ነዚ ኣመልኪቱ ኸኣ ሓደ ካብ ላዕለዎት መራሕቲ ህወሓት ዝኾነ ጌታቸው ረዳ ምስ ሓደ ኬጂቴል ትሮንቮል ዝበሃል ኣብ ናይ ሰላምን ግጭትን ትምህርትታት ፕሮፌሰር ዝኾነ ኖርዌጃዊ ኣብ ዝገበሮ ውልቃዊ ዝርብ ብዛዕባ እቲ ሰራዊት ኤርትራ ካብ ትግራይ ክወጽኦም ዝተባሃለ ዘለዎ ርእይቶ يهيب وزلا ኣብቲ በመንገድ ትዊተር ዝተዘርግሐ ሓበሬታ ኸኣ ጌታቸው ረዳ ነቲ ፕሮፌሰር ኣብ ዝሃቦ መልሲ እቲ አብይ አሕመድ ሰራዊት ኤርትራ ክወጽኦም ምባሉ ንናይ ዓለም ለኸ ማሕበረሰብ ሃልኪ ዝተገብረ ተንኮል ክብል ከም ዝመለሰ ይገልጽ ዘሎ እዚ ከምዚ ኢልንከሎ ድማ ብወገን ኤርትራ ብዛዕባ እቲ ምብጻሕ ናይ ቀዳማይ ሚኒስተር አብይ አሕመድ ናብ ኤርትራ ውን መግለጽ ወጽኢሎ ኣብቲ በመንገድ ሚኒስትር ዜና ዝወጸ መግለጽ ኸኣ ቀዳማይ ሚኒስተር አብይ አሕመድ ናብ ኤርትራ ብዝመጻሉ ግዜ መሰብ መዚ ኣብ ክልተኣዊ ዝምድና ከም ዘተየን ሓበራዊ استراتيجيكاوي شركنتن حبراو الرأي ناب قمت بمئتاو أبز حلفو حموشت أوارح بزاس كحكح منقد زتفنوا وتهدراو متقعتات بجاكازي اتناي حاسود زمتاتاتن بعمق واتقم قيميو كلتي ان وغانات كابتا قديمو بخلتي وغان كقبرز انح عيوتات بزيادة زدلدل كاب التزازمة جيزياوي عنقفاتات اقداس التمرتات كام الترخبة تسامامي عم بمباليو اتي بوغان ايرتراز ووز امقلت ازحابرا ازي يخون مبر بوغان ايرترا سراويت ايرترا كاب تقراي كووصيوم زبل مغلصي ناي ابي احمد زدغم زخون مغلص ايوصن كم زفلت قدماي منستر ابي احمد كومد مغلي امباستات ايرترا وصاين ناي وشت هاجر سب مزي ايرتران سراويت ايرترا بتقراي አለው ዝብል ካብ حق ዝረሓቀ ክብሉ የምጸኒሖም ነቲ ሰራዊት ኤርትራ ካብ ትግራይ ክወጽእ ምዃኑ ዝሓበረ ናይ ቀዳማይ ሚኒስተር አብይ አሕመድ መግለጽ ኸኣ ብወገን አሜሪካ ካብ ሚኒስተር ወጻኢ ጉዳያት ተሃገር ዝኾነ አንቶኒ ብሊንከን ነቲ ውሳነ ጽቡቕ ተበግሶ በመባል بحاجوس كم استقبلوا وزجلس حبريتا كزرقحن كله بوغن عباي بريطانيا ون منستر وصاي قدات تهاجر زخونه دومانيك راب نتناي موصا وسانه صبق وسانه دحر مبال حصص قدم خونت زيبلو موصاتن وتهدرات كل لوا ابتكلل زلو غونصي ططويلو ፖለቲካው ፍታሕ ክናደን ነሰብአው ሓገዛት መንገድ ክኽፈትን በደላት ዝፈጸሙ ድማ ክሕቶትን ይጸውዑ تكال سدتنياتات ودب حورات هاجرات نابتن كري انزي كاله اب تግራይ ዝነበራ ክልተ ማዓስከር ስደተኛታት ድሕር ኣዋርሕ ከም ዝኣተወን 20,000 ኤርትራውያን ስደተኛታት ዓቂበን ዝነበራ ክልተ ማዓስከራት ሽመልባን ሕንጻጽን ሙሉእ ብሙሉእ ዓንየን እቶም ስደተኛታት ውን ከም ዘይረኸቦም ተካል ስደተኛታት ወድብ ሕብረት ሃገራት ኣፍሊጡ ወሃቢ ቃልቲ ትካል ዝኾነ ቦሪስ ቸሽሪቮቭ ኣብ ጀኔቫ ኣብ ዝሃቦ መግለጺ ትካል ስደተኛታት ሕብረት ሃገራት ጸገም ጸጥታ ኣብ ዝረኣየሉ ሃዋሁ ናብ ማዓስከር ስደተኛታት ሽመልባን ሕንጻጽን ከም ዝኣተወ ኣፍሊጡ ንሱ ወሲኹ ኣብ ማዓስከር ስደተኛታት ሕንጻጽ ብሕልፊ ዞባ ሓደ ቤት ጽሕፈት ትካል ስደተኛታት ሕብረት ሃገራትን መቐበለ ኣጋይሽን ሙሉእ ብሙሉእ ከም ዝተባርዑ ኣረጋጊጾም ክብል ተዛሪቡ እቶም ናብቲ ማዓስከራት ዝኸዱ ጉጅለ ልኡኽ ነቲ ኣብ ፈለማ ናይ ዝዓመት ብሳተላይት ዝተረኣየ ክስተት ከም ዘረጋገጹ ውን ጠቒሱሎ ወሃቢ ቃል ውድብ ሕብረት ሃገራት ፈርሃን ሀቅ ብወገኑ እቶም ጉጅለ ልኡኽ ክልቲአን ማዓስከራት ተደምሲሰን ተሰሪቐን ተዘሪፈንን ከም ዝረኸብዎን ገሊጹ ትካል ስደተኛታት ሕብረት ሃገራት ብኩነታት እቶም ኣብተን ማዓስከራት ዝነበሩ ኤርትራውያን ስደተኛታት ተሻቒሉ ከም ዘለውን ኣፍሊጡሎ تكال سدتنياتات ودو حورات هاجرات أبتاوتي وزل مغلسي كلهم سدتنياتات تبتينو مالو أبحنس أصن شمالبان أستات 20,000 إيرتراوين سدتنياتات نيروم شوعات الشح إيرتراوين نما عينن عاد حرشن نخاطو كم استجبره كل التشح كالو دما أبشره مقالة كل العفارن أديس آبان تباتاتينهم كم زركوبه قالت أنكلو بزعباتهم استرفو كالو سدتنياتات جنا حبريتها أي هبنالو كالب توسخي أبشرارون شمالبان زلو تمازابلتي سنكر حسرات مدحن هيوت زخون حاجزات أجات إموم كم زلو زل علوي كوميشن سدتنياتات ودب حورات هاجرات زبال تكال قاليت الله
ሱዳን ድሕሪ ውድቀት መንግስቲ ዑመር አልበሺር ዝተተኽለ ሓድሽ መንግስታ ነቲ ሃገር ካብ እገዳታት ድሕሪ መውፅኡ ሕጂ ድማ ነቲ ዘለዋ ልቓሕ ብግቡእ ምኽፋል ጀሚሩ እቲ ሃገር ኣብ ቆጠብኣ ክሕግዛ ዝኽእል ገንዘባዊ ሓገዝ ካብ ኣሜሪካ ክትረክብ ጀሚራ ከም ዘላ ተገሊጹ። በዚ ኸኣ ሕጂ ኣሜሪካ ንሱዳን $1.1 ቢልዮን ኣብ ዝሃበቶ ሓገዝ እቲ ሃገር ዘለዋ ናይ ወጻኢ ልቓሕ ከተቃልል ብምጅማራ ብዓለማዊ ባንክ ልቓሕ ክፍቀደላ ከምኡ ድማ ሕቡራት መንግስታት ኣሜሪካ ዘለዋ ልቓሕ ከተፋኹሰላ ተሰማሚዐን ከም ዘለዋ ተሓቢሩ። ሱዳን ኣስታት $49 ቢልዮን ዝበፅሕ ናይ ወጻኢ ልቓሕ ዘለዋ ኮይኑ በቲ ሕጂ ጀሚራቶ ዘላ ምፉኻስ ናይ ልቓሕ ኸኣ እቲ ሃገር ካብ ዓለማዊ ባንክ ክሳብ $635 ሚልዮን ክትወሃብ ምዃና ተገሊጹሎ። እዚ ከምዚ ኢሉ እንከሎ ድማ ሱዳን ብጉዳይ ግድብ ሕዳሴ ነቲ ናይ ሕቡራት ኢማራት ዓረብ መንጎኘት ንምዝራብ ልኡኻታ ናብ አቡዳቢ ክትልእኽ ከም ዝኾነ ተገሊጹ ዘሎ ኮይኑ ኢትዮጵያ ግና ብጉዳይ ግድብ ሕዳሴ ሕብረት ኣፍሪቃ ዝርከብዎም ኣፍሪቃውያን መንጎኛታት ክህልው ድልየት ዘለዋ። ኣብ ግብፂ ብሰንኪ ዘጋጠመ ሓደጋ ባቡር ብውሕዱ 32 ሰባት ከም ዝሞቱን ልዕሊ 165 ከም ዝተሃስዩን ሰብ መዝተ ሃገር ሓቢሮም። ኣብ ዞባ ሱሃጅ ኣብ ጥቓ ከተማ ታህታ ቀድምን ድሕሪትን ኮይነን ዝጓዓዛ ዝነበራ ሰብ ዝፀዓና ክልተ ባቡራት ብምግጫወንን ሞት ስዒቡ ዘሎ። ኣብታ ኣብ ቅድሚት ትጓዓዝ ዝነበረት ባቡር ዘይተፈለጠ ሰብ ናይ ሓደጋ ልጓም መስሓዘ እታ ብድሕሪኣ ትጓዓዝ ዝነበረት ባቡር መፅያ ከም ዝሃረመታ ሰብ መዚ መንገዲ ባቡር ግብፂ ሓቢሮም ኣለዉ። ፕሬዝደንት ዓብደልፈታሕ አልሲሲ ነቶም ነዚ ሓደጋ ብሸለልተነት ዝፈጸሙ ሓላፍነት ዝወስዱልን ሰባት ከቢድ መቕጻዕቲ ክወሃቦም ምዃኑ ንህዝቢ መብጻዕ ኣትዩሎ። እቲ ፕሬዝደንት ኣብ መግለጺኡ ዝኾነ ይኹን ነዚ ኣቐንዛዊ ሓደጋ ዘስዓበ ሰብ ብዘይ ምድንጓይን ኣፈላላይን ግቡእ መቕጻዕቲ ክወስድ ክብል ኣብ ናይ ትዊተር ዕላዊ ሕሳቡ ጽሒፉ። እቲ ሓደጋ ካብ ርእሲ ከተማ ካይሮ ንሸነኽ ደቡብ 365 ኪሎ ሜትር ርሕቐት ኣብ እትርከብ ከተማ ያጋጢሙ ዘሎ። እታ ሓንቲ ባቡር ካብ ደቡባዊት ከተማ ልእሱር ናብ ወደባዊት ከተማ ኣሌክሳንድሪያ ትጓዓዝ ዝነበረት ኮይና እታ ብድሕሪኣ ትስዕባ ዝነበረት ከኣ ካብ ካይሮ ተበጊሳ ናብ ኣስዋንያ ተመርሕ ነይራ። እቲ ሓደጋ ምስ ኣጋጠመ ልዕሊ 70 ኣምቡላንስ ናብቲ ቦታ ተላኢኸን ነቶም በቲ ሓደጋ ዝተጎድኡ ናብ ሆስፒታል ኣብ ምብጻሕ ይነጥፋ ምንባሮም እውን ተገሊጹሎ። መራሒ ናይቲ ኣብ ሚያንማር ዕልዋ ዘካየደ ሰራዊት ዝኾነ ሚን ኣንጉ ህላንግ ነቶም ኣብ ኣደባባያት ኣንጻሩ ተቃውሞ ዘስምዑ ዘለዉ ሰባት ኣብቲ ሃገር ዴሞክራሲ ከስፍን ምዃኑ መብጽዓ ኣትዩ። እቲ ሚን ኣንጉ ሆላንግ ዝበሃል ወተሃደራዊ መራሒ ኣብ ሃገራዊ ቴሌቪዥን ሃገሩ ቀሪቡ ንመዓልቲ ሰራዊት እቲ ሃገር ኣመልኪቱ ኣብ ዘስምዖ መደረ ኣብቲ ሃገር ምርጫ ከም ዝካየድ እኳ እንተተዛረበ እቲ ምርጫ መዓስ ከም ዝካየድ ግን መዓልቲ ኣየፍለጠን። እቲ ሃገራዊ ቴሌቪዥን ብዓረቢ ኣብ ዘቃልሓቶ መደብ እውን እቶም ኣብ ጎደናታት ወፂኦም ተቃውሞኦም ዘስምዑ ዘለዉ ሰባት ተቃውሞኦም ከቋርጹ እንተዘይኮይኑ ግን ኣብ ርእሶምን ሕቖምን ብጢት ክውቅዑ ከም ዝኽእሉ ኣጠንቂቓ ነይራ። ኣብ ሃገረ ሚያንማር ብዕለት 1 ለካቲት ዕልዋ መንግስቲ ምስ ተኻየደ ነቲ ዕልዋ ዘካየደ ዕጡቕ ሓይሊ ንምቅዋም ናብ ጎደናታት ካብ ዝወፀ ህዝቢ ክሳብ ሕጂ ልዕሊ 320 ሰባት ብጢት ከም ዝተቆትሉ ጸብጸባት ይሕብሩ። ንሕጂ ዝተዳለወ ዜናታት እዚ ነይሩ። በካልእ ክሳብ ንራኸብ ሰላም ንዓኹም።